እናተባሃለ ይዝርጋሕ ኣሎ ማለት እዩ። ከምኡ እውን ጠፊኡ እውን ብቻ ከይኮነ ህይወት እውን ክሓልፍ ከም ዝኸኣለ እናበሉ እዮም። ኣበይ እዩ ብዙሓት ዩቱብ ክምስገን ይግብኦ። እንታይ ገይሩ? ሓንሳብ ክትሰምዕ ፈትን፣ ሓንሳብ ደሓን። እዚ ወለዶ እዚ ከተመስግኖ እዩ ዝግበአካ። ከመይ እንድሕር ኢልካኒ፣ ኣነ ይኾነለይ ኢለ ሓዳር ገብር እሞ ምስ ሰበይተይን ምስ ወደይን ኣብዚ እንዳነበርኩ፣ ኣቦይ ዝገደፈለይ ሓዳሩ ከኣኒ ኣነ እንድሕር ደኣ ኣደይን ኣሕዋተይን ይኣሉ ኣለኹ፣ ኣደይን ኣሕዋተይን እንዳኣለኹ ከለኹ ሰበይተይ ኣብዚ ንዓይ እንድሕር ፈቲሓትኒ፣ ንዓይ ክተድንቑኒ እዩ ዘለኩም። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝባሃሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ታዘብቲ፣ እስከ ንኽድ ናብቶም ቪድዮታትና ዘለዉ ክወስደኩም። እስከ ኣሕዋት ከም መጀመሪት ቪድዮና ክትኾን ብዛ ዘላ ቪድዮ እስክንጀምር። ክስመክ። ከፍሊ ሓንቲ ክስመክ። ምንታይ? እንዴ? ዓድካ ተመሊሰ ከይከውን? ዓርከይ ኣይኮነን። ዓርከይስ ከይዱ ገዛ እዩ፣ ገዛ በፂሑ እኮ እዩ። እንታይ ኢልካ ድዩ? ያ። ዋ፣ ዓዙ ኸ ደኣ እሞ ትኸውን? ኣይደወለን። ደዊላ ብዙሕ ግዜ ንኻልኦት ዓዙ። ኣነ ብሓቂ ድቃስ ኢላ በጥ ኢላ ዓይንና ኩሕል ምባል ኣብና ድቃስ። ዜዶ። ዜዶ ዓይኒ። ዜዶ። እንታይ ገይረካ እዚ ትደቅሰኒ? ዜዶ ዓይኒ ሕማቕ ኣላ ድቃስ ኣብና ገለ ግበር በጃ። እሞ ንባዕልኻ ድቃስ ተኣበየካስ ንዓይ ድቃስ ተልኣኒ? ባ እንድዒ በጃኻ ገለ ግበሪ። ሕማቕ ኣለኹ ኣነ ጽባሕ ከኣ ስራሕ። ዋ። ዋ። ስምዓኒ እንዶ ተስፊተይ። ገንዘብ እንድየ ክሕውል ደልየ ንዓድስ ሓደ 500 600። ኣለኻ ዶ? You get it? If you don't get it, forget about it. ክራር ገይረ ሃፒ በርስደይ ኢለልካ። ሃፒ በለሉ ሕጂ፣ በለሉ፣ በለሉ፣ በለሉ ሕጂ፣ በለሉ፣ በለሉ ሕጂ። እንታይ ሃፒ በርስደይ? ትማል ደሪፉ ዘሎ ዓርከይ። ቁርስ ኣሎ ኢሎምኒ፣ ቶርታ ቁርስ ኣሎ ኢሎምኒ። ሸላ ሓወይ። ቶርታ? እወ፣ ቶርታ ቆሪስልካ ትማሊ። ቆሪስልካ እኮ። መን እዩ መን፣ ናይ ምንታይ ሃፒ በርስደይ ናተይ ደኣ? እንድዒ እኮ ኢሎሞ ትማል። ኣታ ትፈልጡ ሃፒ በርስደይ ሕማቕ ከም ምዃኑ? እ? ሃፒ በርስደይ ሕማቕ ከም ምዃኑ ትፈልጡ ዶ? ኣንታ እንድዒ ንሕና ኣነ ኣይፈልጦን ሕጂ፣ ከምዚ ገይረ ከማን ኣይፈልጥን ሕጂ፣ ሸላ በሎ፣ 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 ናይ ዝሞቱ ሃፒ በርስደይ ዋ። ባለካ ስኻ ወይ ክቆትልዎ እንተደልዮም፣ ክቆትልዎ እንተደልዮም ሃፒ በርስደይ ገለ ፊዮሪ የቆምጡልካ ኣፍ ደገ ገዛ። ወስምዓዮ በይነ ዓለም ትማል ደሪፍልካ፣ ደሪፍልካ። መዓስ ከም ተወለድና በይ ፈሊጥና ሃፒ በርስደይ ይገብሩልና ዓለም። እወ፣ ትማል ደሪፍልካ። ኣስሒቶምኒ ነይሮም፣ እንኳዕ ኣይቀጸልኩ፣ ሓጻር እያ ነይራ፣ ኣረጋግጽ ኢሎም ኣቋሪጸያ ሽዑ፣ ከይተባእሱኒ ኢሎም። ቴክስት ጽሒፈሉ ኣነ፣ እንታይ ኢለ መሲልካ ሸላ ዓርኪ፣ ታሕቲ ኮይነ ኣረጋግጽ፣ ኣረጋግጽ፣ መጀመርታ ሸላ ኣይኮነን፣ ዓመት ይኮነ ገለ ኢለ፣ ተረዲእካ ሸላ ዓርኪ፣ ገዲፍዎ። ኦይ፣ እዚ ሃፒ በርስደይ ናይ ደሓን ኣይኮነን፣ እዚ ሓወይ መዓር። ናይ በሎ ሃፒ በርስደይ፣ ያ፣ ሕጂ ዝተወለድዎ፣ ሕጂ እዞም ንኣሽቱ ወለዶ ክፈልጥዎ ይኽእሉ እዮም፣ መዓስ ከም ተወለዱ። መዓስ፣ ያ፣ ንሕና በይ ንፈልጦ፣ ንሕና እኮ ናይታ ንመተላ መዓልትና ሃፒ በርስደይ ንገብረላ። ደርሆሲ ወጋሕታ ምስ ነቀወት፣ ሽዑ ጸሓይ ምስ ወጸት፣ መንገብገባ ገብገብ እንዳበለት ትንቁ ደጊማ። ሕጂ እታ ጸሓይሲ ንሳ ምስ ነቀወት ዝወጸት ስለ ዝመስላ እያ ተሓጒሳ፣ ከምኡ ጌራስ መንገብገባ ትሃርም ኢለስ ንሓደ ዓርከይ ሚኪ ሽሙ የዕልሎ፣ ከምዚኣ ትብል ጽሕፍቲ ኣንቢበ እብሎ። እንታይ ብለኒ ንሱ ኸ? እታ ደርሆሲ ከምኡ ከም ዝመሰላ ዝመሰሎስ መን እዩ? ጠጠው ሓውዚ። ሕጂ መሲልካ እንታይ ኣምጻኻ ደይኮነስ ኣብዚ ናተይ መደብ እንታይ እዩ? ዋዛ ጌርካሲ እንታይ ቁም ነገር ኣምጺኻ እንዲ ይኾን ዘሎ? ሕጂ እንታይ ክብለኩም ደልየ? መስለኒ ኢልካ ምዝራብሲ ንግደፎ። ብስነ ሞጎት ወይ ከዓ ብርትዒ ወይ ከዓ ኣረጋጊጽና ክንዛረብ ጽቡቕ እዩ። መስለኒ፣ መስለኒ፣ መስለኒ እናበልካ ኣገዳስነት የብሉን። ወይ ከዓ እንታይ ድዩ መስለኒ መስለካ እናበልካ ምዝራብ ሓይሽ መስለኒ። እውይ፣ ንባዕለይ ከዓ መስለኒ ኢለ። ካብ ኤርትራ ንኤውሮጳ ዝሃደመ ሰብ ዳ ጥዑም ሰትዩ ጥዑም ይምገብ። እቲ ገዲፍናዮ ዝሃደምና ወላዲ ግን ኣብ ሕማቕ ኩነታት ይርከብ። ካብ ጎድኒ ህዝብና ሃዲምና፣ ካብ ጎድኒ ህዝብና ኣሎና ኢልና ከኣ ንዛረብ። ጎድኒ ህዝብኻን ሃገርካን እንተ ደሊኻ፣ ካብ ኤውሮጳ ንኤርትራ ገጽካ ቅረብ። ኣብ ኤውሮጳን ኣመሪካን ኮይና ኣብ ጎድኒ ህዝቢ ኣለኹ ምባል ግን ዓገብ። ተጋዳላይ፣ እቲ ተጋዳላይ፣ እታ ተጋዳሊት ንገደል፣ ንገደል ዝጸደፈት፣ ገደል ጸዲፋ ሃገር ዘድሓነት። ኣይትሕረቕ፣ ኣይትሕረቕ፣ ኣይትሕረቕ። ኣይትሕረቕ፣ ኣይትሕረቕ። ስማዕ፣ ንዓይሲ ንስኻ መንግስቲ ምስ በልካዮ ንሕና ፈሊጥና፣ ንስኻስ ንዓይ ቀደም ደይኮንካ ትፈልጠኒ። ከመይ ሓሳዊ ኢኻ ንስኻ ተጠዋዋይ ኢኻ። ንሱ በል ኣብዚ ክትብለኒ ደለካ ኣነ don't say anything here። ተረዲኻኒ? ደሓር ከ ንሰብ ቅድሚ ከምዚ ምባልካ ንባዕልኻ እውን ንዓውን ንዓውን። ስኢልካ መኽኑድ ስኢልካ ከምዞም ናብ መኽኑዳት ኣይትፃወት። ትዛረቦ ዘለኻ ተዛረቦ። ስኢልካ ከምዞም መኽኑድ ዕፅፍፅፍ ኣይትበል። ልውጡ ልውጡ ኣነ ሰብ ኣይፈቱን እየ ከምዚ የው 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 የው። ተዛረብ እቲ ዘለካ ውሽጥኻ ተዛረብ። ሓቂ ሰብ ሓቂና ይዛረብ። ከምዚ ኣነ የው ሎሚ ፅቡቅ ምስ ምስ ያው ሓቂ ዘሎ ተውፅኦ ኣለካ። ስኢልካ ሚ ትበል ባል ከምዚ እንታይ ተፃረብ ያ ዋዲ ካው ስታን ተዛረብ። እቲ ዘለካ ውሽጥኻ ተዛረብ። ዮ እዚኣ ትፈልጣ ተሃሊካ ንገረና። እታ ትፈልጣ ንገረና። ኣብዚኣ ህዝቢ ናሃለካ ዘይትነግር ዘይትፈልጦ ጉዳይ ግን የብልካ። ስኢልካ ዘይትነግር። ኣነ ክላይ ንገር ኢለ እየ ዘሕፍረኒ ነገር። ስትረስ ኣይትግበረና። ንሳ ስለምንታይ ንገር ትብለካ? ቅድሚ ህዝቢ መን ከምኡ ይብለካ? ኣብ ቅድሚ ህዝቢ ንገር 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 ትብለካ መን? By the way ምሸላ ንቢኒ ስሓቦ ይብሉካ። ኢልኩም ንዓይ ተፀልሉን እዮም። መደብኩም እንታይ ድዩ መደብ? ግደፈኒ እስከ ዝዓርከይ ማዓረይ። ሰላም ርገፅ ሰላም ደፍኒ እስከ ንዓይ ናብራ ኣለዎ ሰብ። ጥራጥ እንድሕር ጠሪጡ ትጸልእ ዲኺ ሰገን? ትንፋስ ድዩ? ነይ ትንፋስ እዩ ግን ኣሎ ወላ ኩሉ ሰብ እንዳጠረጠሲ ከም ዘይጠረጥ ምስል ምሻሎ ከም ወዲ ተባዕታይ ሕጂ ርዝን ኢልካ ኪድ ክብሉ ከሎስ ያዕኒ። ሞታ መዓኮረይ እኳ እየ ምርዛን ኣብያ እምበር ኣነ ደኣ እኳ ክረዝን እኳ ደሊ እኳ እየ። እታ መዓኮረይ ግን ሲ ዜናትካ ክተምፅኦ ኣይትኽእልን ኢኻ። ቦጦቕ ቦጦቕ ቦጦቕ። ሰሎ ዜናትካ ክተምፅኦ ኣይትኽእልን ኢኻ ግን ትለማመዶ ደሓን። ኣብይኒ ፈቲነዮ ክንደይ መዓልቲ እንድሕር መፂኒ ምሽ ንድሕሪት ክመልሶ ደሊ ገጁፍ ይመፅእ። ሽግር የብሉን ጥረጥ ዋላ ብኣኹም ጥረጥ። ተባዚሑ ይመፅእ ምሽ። እንተ መፂካ ጥረጥ ኣሎ ሕጂ። ሽዑ እንታይ ክሰዶ ከለኹ ጉርር ብሓንሳብ ኣርባዕተ ሓሙሽተ ኮይኑ ይኸውን። ሕጂስ ካብ ብሓንሳብ ኣርባዕተ ሓሙሽተ ከምዚ ናይ ሮኬት ናይ ሩስያ ጌርካ ትሰደስ ናይ ዩክሬን ሮኬት ጌርካ ምስዳድ ሓይሽ ኢለ እየ። ደቂ ኣንስትዮ ክለኣኸካ እዩ። ብዶላራት 300 400 ዶላር ገይሮም ንዓኻ ከውድቑኻ ፈሊጦም ዜና ክሰርሑልካ እዮም። ካብ ነሽነሽ ኣይትሓልፍን ኢኻ። ሕጂ ኣብዚ ከመይ ጌርካ ትጥንቀቕ? በዓል ነሽነሽ ብናይ ጣጣ መዓንዱ ቁራጻት ማኪና ገዚኦም ቅርሺ በልዎ ንጣጢተይ። ሕጂ ንሕና ክንነግረካ ክትነቅሕ ኢልና ኢና። እቲ ሶሻል ሜድያ ስለ ንፈልጦ፣ እቲ ሶሻል ሜድያ እንታይ ዓይነት ስርሒት ከም ዝሰርሑ ኣብኡ ዲቴይል ኣቲኻ ክትፈልጦ ኣለካ። ተረዲኻኒ ወደደይ? ንስኻ በቃ ወዲእካ ኣለኻ። ማዕረ ብውሽጥስ ብቐዳማይሲ እዚ መፂኡ ዘሎ ኢሎምሲ ኣብ ጉሩብ ኣብ ዋትሳፕሲ ሓሙሽተ ሰባት ኮይኖምሲ ሸሽ ሓዋፅኦም ንኮፒያ ጣጣ ከመይ ከም ነውድቆ ኢሎም ብኣኻ ክዛረቡ በቃ ኢድካ ፈንጂ ሒዘዮም እዋይ ጃና እንዲዳ ኢሎም ብሎክ እትዮምኒ። ብከምዚ ብውሽጢ እውን ጉሩብ ይስርሓልካ ኣሎ ንዓኻ ንኸውድቁ ንዓኻ። ተረዲኻ ኣለኻ? ኮፒያ ጣጣ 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 ንባዕሉ ተቋፃፂርዎ ቲክቶክ ገበል ገበል ፈኒላ ቲክቶክ ኢሎም ብኣኻ እዮም ዘረባ ብኣኻ እያ ዘላ። ዋትሳፕ ጉሩብ ገጌርካ ዋትሳፕ ጉሩብ ገጌርካ ዋትሳፕ ጉሩብ ገጌርካ ኮፒያ ጣጣ መዓንዱ ኮፒያ ጣጣ መዓንዱ ኮፒያ ጣጣ መዓንዱ። ካልኣይ መካይድትኹም ክትፈልጡ ክትክእሉ ኣለኩም። እዚኦም ሓደሽቲ ብሕልፊ ትኣትዉ ዘለኹም ብሕልፊ እዚኦም ሓደሽቲ ሓደሽቲ ኣነ ኣብ ቅድሚ ኣምላኽ ሓድሽ እቱ ምስ በልኩ ኤሮጳ እየ ኣነ ተበሪዘ። ኣነ ኣብ ዓደይ ከለኹ ሰንኪለ ይፈልጥ፣ ተሃሪመ ይፈልጥ ብኻራ ወይ ሽግራ ኣጋጢምኒ ይፈልጥ፣ ነቢዐ ይፈልጥ፣ ገለ ኮይነ ይፈልጥ፣ ጭንቀት ገይርኒ ይፈልጥ። እዚ ኩሉ ከማን ክነግረካ ጫማና ተበቲኹ ለጊብናያ እንዳኸድና ተጨኒቕና ኣይንፈልጥን። ረዲኹምኒ? ስሬና ተቐዲዱ ሰፊናያ እንዳኸድና ተጨኒቕና ኣይንፈልጥን። እንታይ ደኣ ኮይንና ሕጂ ንጭነቕ ኣለና? ስደት ኣይኖ ናይ ገዛ ርእሱ ጭንቀት ኣለዎ። ስደት ስዲ እዩ። በቃ ስደት ኩሉ ግዜ ስደት ማለት እኮ ርሑቕ ቤት ማእሰርቲ ማለት እዩ። ትፈልጥዎ ትኾኑ። ስደት ማለት ኣነ ዝገልጾ በቃ ርሕቕ ዝበለ ቤት ማእሰርቲ ገይረ እየ ዝወስዶ ኣነ ስደት። ንሕና ኣብ ስደት ዘለና ብምልና እሱራት ኢና። ፈቲኹም ጸሊኹም። እሱር ከኣ ኩሉ ግዜ ዝነብዕ፣ ዝጭነቕ፣ ዝባሳጮ። ሕጉስ እሱር የለን። ሕጉስ ስደተኛ ከኣ የለን። ስደት ማለት እሱር ቤት ማለት እዩ። በቃ። ኣንዊሕካ ተኣሰርክያ ድሮስ ዝተፈትሐት መስላ። ኣንዊሕና እንተሰደድና እስር ቤት ዘየለና ኮይኑ ክሰማዓና ክእል። ንሕና ግን ኣብ እስር ቤት ኢና ንነብር ዘለና። ስደት እስር ቤት። ስለዚ እስር ቤት ከዓኒ ኣብ ብዙሕ ሳዕቤን እዩ ዘምፃልካ፣ ብዙሕ ጭንቀት እዩ ዘምፃልካ። ስደት እስር ቤት እዩ ካብ በልናያ ደኣ እሞ ካብ እስር ቤት ዝኸፍእ ነገር የለን። ስደት ኣብ እስር ቤት ምስ ኣተኻ ዘይትፈልጦም ወልፍታት ትለምድ፣ ዘይነበረካ ሓሳብ ተምፅእ፣ ዘይነበረካ ባህሪ ተጥሪ። ከምኡ እዩ። ሕጂ ኸዓ ኣሕዋተይ፣ ኣነ ንዓኹም ክምዕድ ወይ ንዓኹም ክብል ኢለ ኣይኮንኩን። ኣነ በቃ እቲ ህይወትሲ ብኣካል ስለ ዝረኣኽዎ፣ ብኣካል ነብሮ ስለ ዘለኹ፣ ብኣካል ስለ ተፈተንክዎ፣ ኣነ ነዚኦም ተዓብዩ ዘለኹም መንእሰያት ኣሕዋተይ ብሕልፊ ነዚኦም፣ በቃ ብሕልፊ ነዚኦም፣ እንታይ በቃ ነዚኦም ንኣሽቱ በቃ ህፃናት፣ እዚኦም ንኣሽቱ። ኣነ ኣብቲ ህፃን ከለኹ እየ ተበሪዘ፣ ወዲ 19 ወዲ 20 ዓመት ከለኹ እየ ተበሪዘ። ስደት ምስ መጻኹ ሽዑ እየ ተበሪዘ። ከምዚ ናተይ ንኸይትኾኑ ሓንቲ ነገር ክመኽረኩም ደስ እዩ ዝብለኒ። ቀጻሊ ሓንቲ መዓልቲ ጥራይ ዘይኮነ ቀጻሊ እዚኣ ዘረባ እዚኣ። እሳ ኸኣ እንታይ እያ ተልኩምኒ፣ በጃኹም፣ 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 እወ፣ ምስ ስድራኹም ተወጺኹም ስድራኹም ስምዑ። ከምዚ ናተይ በይንኹም ተወጺኹም ሰማዒ የብልኩም፣ ጎረቤት የብልኩም፣ ገለ የብልኩም፣ ብንኣሽትኹም ምስ ገለ መለ ስድራ እንድሕር ሕውስ ኣቢሎምኹም ኣብ ገለ ጭንቀት እንድሕር ትነብሩ ኣለኹም ኮይንኩም ኣብዚ ዝነበርኩዎ ህይወት ምእንቲ ከይትኣትዉ ሓደራ፣ ሓደራ፣ ሓንቲ ነገር ስምዑኒ። በጃኹም ቤተክርስትያን ኪዱ። ኣብቲ ቤተክርስትያን ምስ ከድኩም ኣብኡ ሰብ ክትላለዩ ኢኹም። ንዓኹም ዝኸውን ሰብ ቤተክርስትያን ጥራይ ኪዱ። ኣነ ሕጂ በቃ ቤተክርስትያን ዘይምኻድ እዩ ንዓይ ሃሲኒ። ኣብ ስደት ምጽእ ምስ በልኩ ቤተክርስትያን ዘይምኻድ ሃሲኒ። እዚ ንኹሉ ንኢሳያስ ሓውና ንዓና ይቕበለና። ሰላምታና ክንደሊ ንኢሳያስ ሓወይ ንኹልና ንኤርትራ ሰላምታ ክንበሃል ደሊና። እዚ ናይ ኩምበር ናይ በዓል ናጽነት ኩሉ ተቐቢለ ሰላምና ንደሊ። ዮሃና ክትብሎም በዚ ኣጋጣሚ እዚ ትኽእል ሰባት ኣለዉ፣ ዕድል ክበካ። ሓፍተይ ካብ ካናዳ ትቕመጥ ምስ ደቃ፣ ሓንቲ ሓፍተይ ከኣ ብሽወደን ትቕመጥ፣ ሓንቲ ከኣ ናጽነት ኣዲስ ኣበባ ትቕመጥ። ኣብ ሓፍተይ ከኣ ሓንቲ ከኣ ኣብ ኣውስትራልያ ትቕመጥ፣ ሓወይ ከኣ ኣብ ዓሰብ ዝቕመጥ። እታ ሓንቲ ከኣ ኣይዳ ሓፍተይ ሓሪሳ ደላ ኣብ ጥምቀት ኣርእየና፣ እሳ ከኣ ርሑስ ጋማ ይግበራ። ኣሜን። ሕጂ ዝኾነ ይኹን ተመሓላልፎ መልእኽቲ ተለካ ናይ መወዳእታ ዕድል ክበካ። ካብ ኣጋጣሚ ናብዚኣ ፎሮብያ፣ መታዓቢቲ ፎሮብያ እንዳረኣያ፣ ኣብ ኩሉ እንዳረኣያን ብምልታ እንዳረኣያ እዚኣሲ ንዓይ ክፈትወኒ ንጌታ ሓወይ ምስ ሰበይቱ ምስ ደቁን ርሑስ ኣርሲ ዓመት ይግበረልና ንኹላና። ካብ ብጀካ እዚ ሓወይ ከኣ ኢሳያስ ሓወይ ከኣ ኣቐንየለይ ክብሎ ደሊ።